ሰላም ሰላም ንኹልኹም፣ እንኳዕ ናብዚ ቻናለይ ብደሓን መጻኹም። ናይ ለማዓንቲ ቪድዮ ሒዘልኩም ዝመጻኹ ድማ ከመይ ጌርና ኣብ ዩቲዩብ ትኽክለኛ ቪድዮ ንጽዕንን ብቐጥታ ናብ ሰባት ንኽበጽሕን ቪድዮና ብቐጥታ ሰባት ሰርች ጌሮም ንኽረኽብዎን ቪድዮና ናብ ብዙሓት ንኽባጻሕን ከመይ ጌርና ንጽዕን ዝብል ሒዘልኩም መጽእ ኣለኹ። ብቐጥታ ናብቲ ቪድዮ ክወስደኩም። ብመጀመርታ ክሮም ኣፕ ንኸፍት። ከምዚ ኢሉ ምስ መጸልና ኣብዛ ሰርች ትብል እኒኣ www.youtube.com ኢልና ንጽሕፍ ማለት እዩ። ወይ ከዓ ዩቲዩብ ክሮም ዝብል ነኺእና እውን ብቐጥታ ክንኣቱ ንኽእል ኢና፣ ኣፈላላይ ስለ ዘይብሉ ማለት እዩ። ብኸምዚ ዓይነት ክኸፍተልኩም እዩ ማለት እዩ። ብኸምዚ ዓይነት እንድሕር ደኣ ዘይከፊትልኩም ኣብዛ ሰለስተ ንጥብጣብ ነኺእኹም ዲስክቶፕ ሳይት ክትገብርዋ ኣለኩም። ንኣብነት ኣብዛ ቀያሕ ዘብርሀልኩም ዘለኹ ጠዊቕኩም ካብኡ ሊስት ክመፀልኩም እዩ። ኣብዚ ዝርዝር ፅሑፋት ዲስክቶፕ ሳይት ዝብል ርኢኹም ብኮምፒተር መልክዕ ክመፅእ ክትገብርዎ ክትክእሉ ኣለኩም። ከምዚ ገይሩ ምስ ከፈተ ኣብዛ ጥቓ ፕሮፋይል ክሪኤት ትብለላ፣ እዛ ቀያሕ ዘብርሀላ ዘለኹ ኣብዛ ክሪኤት ትብል ትጥውቁ ማለት እዩ። ብድሕሪ እዚ ኣፕሎድ፣ ጎ ላይቭ፣ ፖስት ዝብል ክመፀልና እዩ ማለት እዩ። ካብኡ ንሕና ቪድዮ ኢና ኣፕሎድ ክንገብር ደሊና ዘለና። ኣብዛ ኣፕሎድ ትብል ንነኽኣ ማለት እዩ። እዘን ቀይሕ ሕብሪ የለን እኒኹ ሰለስቲአን እኒዋ፣ ኣፕሎድ ዝብል ንነክእ ማለት እዩ። ሰሌክት ፋይል ዝብል መፂልና ኣሎ፣ ብቀያሕ ከኽበልኩም እየ። ኣብዛ ሰሌክት ፋይል ዝብል ነኺእና ቀጥታ ናብ ፋይልና ክወስደና እዩ። እቲ ኣፕሎድ ክንገብሮ ደሊና ዘለና ቪድዮ ነእትዎ ማለት እዩ። ብኸምዚ ዓይነት ሚድያ ፒከር ዝብል እኒኤ፣ ኣብኣ ነኺእና እቲ ቪድዮ ሰሌክት ብምግባር ክነእትዎ ኢና ማለት እዩ። ሕጂ ንኣብነት ኣነ "What is content creation?" ዝብል እዩ እቲ ቪድዮይ፣ ከእትዋ እየ ማለት እዩ። ከምዚ ገይሩ ምስ ከፈተ ሕጂ ብደንቢ ተኸታተሉኒ። እቲ ቁፅሪ 1 ክንጅምር ከለና ታይትል ኢና ንፅሕፍ። ታይትል ብኸመይ ንፅሕፍ ንዝብል ብስክሪፕት መልክዕ ኣዳሊናዮ ክንፀንሕ ክንክእል ኣለና። እቲ ታይትልና ብቐጥታ ሰባት ሰርች ገይሮም ክረኽብዎ ዝኽእል ክኸውን ኣለዎ። ንኣብነት ኣነ ኣብዚ ኣዳልየ ኣለኹ። እዚ ፅሑፍ እዚ ኮፒ ገይረ ናብታ ታይትል ትብል ወይ ከዓ ዲቴይልስ ትብል ከይደ ፐስት ክብላ እየ ማለት እዩ። ከምዚኣ ገይረ ፐስት ምስ በልክዋ ኣብቲ ናይ ክጥቅሞ ዝደሊ ሚድያ እንድሕር ደኣ ሃልዩ ክጥቅሞ ይኽእል እየ። ንኣብነት ኣነ @በረከትሚድያ ኢለ ክጥቅም እየ ማለት እዩ። ካሊእ እውን ክነእቱ ንኽእል ኢና። ነገር ግን እቲ ፊደል ካብ 100 ዝበዝሐ ክኸውን የኽብሉን። ካብ 100 ንዓቐብ እንድሕር ደኣ ኮይኑ ይኽልክለና እዩ ማለት እዩ። ካብዚ ብምቕጻል ናብታ ካልኣይቲ ንኸዳ ድማ ዲስክሪፕሽን እዩ። ዲስክሪፕሽን ድማ ብጣዕሚ እቲ ብዛዕባ ቪድዮ ኣብራህርህለይ ማለት እዩ። ኣብኡ ብዙሕ ጽሑፋት ክነእቱ ንኽእል ኢና። ክሳብ 5000 ቃላት እዩ ዝፈቕደልና ማለት እዩ። ከምቲ ዝበልኩኹም ሕጂ ኣነ ብስክሪፕት መልክዕ ኣዳልየ ኣለኹ። ብዙሓት ቃላት ኣዳልየ እየ። ከምቲ ናይ ዓንተዎ ኮፒ ገይረ ናብታ ዲስክሪፕሽን ከይደ ፐስት ክገብራ እየ ማለት እዩ። እታ ሳልሰይቲ ድማ ውርድ ኢለ ኣፕሎድ ፋይልስ ትብል እኒኣ ናይ ቴምቢኔል ከእቱ እየ ማለት እዩ። ብዛዕባ እቲ ቪድዮይ ዝሰራሕክዎ ቴምቢኔል ኣሎ ከእቱ እየ ማለት እዩ። ከምዚኣ ገይረ እዛ ቴምቢኔል የእትዋ። ኣብዚኣ ድማ "Yes, it is made for kids", "No, it is not made for kids" ትብል እኒኣ። ንህፃናት ተዘይኮይኑ እቲ ቪድዮና ተኻልኣይቲ ዘላ ኢና ንመርፅ ማለት እዩ። ኣብዛ ታሕቲ ሾው ሞር ትብል ንኽእ ኣቢልና ድማ ታግስ ዝብል ኣለና ማለት እዩ። ኣብዛ ታግስ ትብል ብዛዕባ እቲ ዝሰራሕናዮ ኮንተንት ሕፅር ሕፅር ዝበሉ ቃላት ሰርች ተገይሩ ብቕልጣፈ ንኽመፅእ ዝሕግዙና ቃላት ማለት እዩ። ኣነ ከምቲ ናይ ዓንቶ ዘዳለኽዎ ስክሪፕት ኣለኒ። ካብኣቶም ከምፅየ ብዛዕባ ኮንተንት ክሪኤሽን ትግርኛን ብእንግሊሽን ሓዋዊሰ ዘዳለኽዎም ኣለዉ። ካብዚ ወሲደ ናብዚ ታግስ ዝብል ፐስት ክብሎ እየ ማለት እዩ። ኮፒ ገይረ ፐስት ክብሎ እየ። ካብዚ ብምቕፃል ድማ እንደገና ውርድ ኢልና ቪድዮ ላንጉጅ ዝብል ኣሎ። እቲ ዝተሰርሐ ቪድዮ ቋንቋኡ ብዛዕባ እንታይ ይብለና ኣብራህርህለይ ይብል እዩ። ሕጂ ናተይ ብትግርኛ እዩ። ስለዚ ኣብዛ ሰሌክት ዝብል መሪፀ ትግርኛ ዝብል ክገብራ እየ ማለት እዩ። ኣብዛ ታሕታይ ወሪድና ድማ ካታጎሪ ትብለላ። እዚ ካታጎሪ ማለት እቲ ዝሰራሕናዮ ቪድዮ ኢንተርቴይንመንት ድዩ ወይስ ኤዱኬሽናል ቱቶሪያል እዩ? ናተይ ሕጂ ኤዱኬሽን ቱቶሪያል እዩ። ስለዚ ኤዱኬሽን ዝብል ክገብሮ እየ ማለት እዩ። ኣብዛ ቪድዮ ኤለመንት ትብል ድማ ዝኾነ ካርዲ ወይ ከዓ እዚ ቪድዮና ኣፕሎድ ዝገበርናዮ ምስ ወድኡ ካሊእ ቪድዮ ናብ ናህና ምእንታ ክኸዱ ሪኮመንድ ንገብረሉ እዩ ማለት እዩ። ብምቕፃል ድማ ቪዚቢሊቲ ዝብል እኒአ። እዚ ንለቆ ቪድዮና ፕራይቬት ድዩ ኣንሊስትድ ድዩ ፐብሊክ ድዩ ዝብል ንመርፀሉ ማለት እዩ። ንግዚኡ ፐብሊክ ተዘይንመርፅ ፅቡቕ እዩ። ምኽንያቱ ኣብዚ ቪድዮና ስሕተት እንድሕር ደኣ ሃልዩ ኣፕሎድ ክንገብሮ ንሃለና ምእንታ ኤዲት ክንገብሮ ፐብሊክ ተልና ቀጥታ ስለ ዝለቆ ማለት እዩ። ሕጂ ኣነ ፕራይቬት ኢለ ኣፕሎድ ክገብራ እየ ማለት እዩ። ደሓር እቲ ቪድዮ ብደንቢ ኣረጋጊፀ ትኽክለኛ እንድሕር ደኣ ኮይኑ ኣብ ናይ ታይትል ይኹን ዲስክሪፕሽን ጸገም እንድሕር ደኣ ዘይሃልይዎ እዛ ፕራይቬት ነበረት ናብ ፐብሊክ ቀይረ ሴቭ ይብላ ማለት እዩ። እዛ ቪድዮ ኣዝያ ከም ዝጠቐመትኩም በዓል ሙሉእ ተስፋ እየ። እንድሕር ደኣ ጠቓሚት ኮይና ረኺብኩማ ላይክ፣ ሼር፣ ሳብስክራይብ ብምግባር ኣተባብዑኒ። ሓቢርኩምኒ ስለ ዝጸናሕኩም ብጣዕሚ እየ ዘመስግን። ሰሰላም ንዓኹም፣ ጽንሑ ብሰላም።